ካብ መረበቱ ተመዛቢሉ ኣብ ማእኸላት መዕቆቢ ዝርከብ ህዝቢ ከም ህዝቢ ከይበረሰ ህፁፅ ዘላቒ መፍትሒ ክግበረሉ ይግባእ ይብል ህወሓት። ሱዳን ኣብ ልዕሊ ኢትዮጵያውያን ተዋጋእቲ ናይ ሞት ፍርዲ ክትፈርድ ቀሪባ ኣላ። ቃልሲ ሓራ መሬት ተጨውዩ ኢሉ ስለ ዝኣመንኩ ገዲፈዮ መፅየ፣ ተመስገን ዳዊት። ሚኒስትር ዜና ኤርትራ ኣቶ የማነ ገብረመስቀል፣ ገዛኢ ሰልፊ ኢትዮጵያ ኣብ ልዕሊ ኤርትራ ዘመተ ጸለመ የካይድ ኣሎ ክብል ብትሪ ነቒፉ። ኣብ መወዳእታ ዜናና፣ የማናይ ኢድ ፕረዚደንት ቻይና ዝነበረ ጀነራል ንኣመሪካ ኒኩለራዊ ሚስጥር ሸይጡ ይበሃል። ሰላም ኣብ ኩሉ ኩርናዓት ዓለም እትርከቡ ተኸታተልቲ መደብና፣ ዜናታት እዚ ዕለት ብርእስተ ዜና ፈሊምና ናብ ዝርዝሮም ክነስግረኩም። ካብ መረበቱ ተመዛቢሉ ኣብ ማእኸላት መዕቆቢ ዝርከብ ህዝቢ ከም ህዝቢ ከይበረሰ ህፁፅ ዘላቒ መፍትሒ ክግበረሉ ይግባእ ተባሂሉ። ውድብ ህዝባዊ ወያነ ሓርነት ትግራይ ህወሓት ህፁፅ ዘላቒ መፍትሒ ዝጠልብ ዘሎ ሰላሕታዊ ጄኖሳይድ ብዝብል ኣብ ዘውፅኦ ሰሙናዊ መልእኽቲ፣ በብመዓልቱ ብጥሜትን ሕማምን ዝሃልቕ ዘሎ ህዝቢ ምስቲ በብእዋኑ እናነከየ ዝኸድ ዘሎ ኣቕርቦት ሰብኣዊ ሓገዝ ኮነ ተባሂሉ ብመንግስቲ ኢትዮጵያ ዝግበር ዘሎ ክልከላ ነዳድን መሰረታዊ ሸቐጣትን ተወሲኽዎ ናብርኡ ካብ ዝኸፍአ ናብ ዝበኣሰ ተሰጋጊሩ ኣሎ ክብል ሓቢሩ። በዚ እውን ህዝቢ ካብዚ ንላዕሊ ምፅባይ ከም ህዝቢ ምህላቕ ስለ ዝኾነ ውሕስንኡ ተሓልዩ ብህፁፅ ናብ መረበቱ ክምለስ ይምሕፀን ኣሎ ኢሉ ውድብ ህወሓት ኣብ ሰሙናዊ መልእኽቱ። ህዝብና ኮነ ውድብ ህወሓት ንሰላማዊ ፍታሕ ካብ ዘለዎም ፅኑዕ ቅዋም ስምምዕ ፕሪቶርያ ክትግበርን ህዝቢ ውሕስንኡ ተሓልዩ ናብ መረበቱ ክምለስ ዋጋ እናኸፈሉ እውን እንተኾነ ብትዕግስቲ ይሓቱ ኣለዉ ዝበለ ህወሓት፣ መንግስቲ ኢትዮጵያ ንሱ ዘዋፈሮም ወረርቲ ሓይልታትን ድማ ብኣንጻሩ ንስምምዕ ፕሪቶርያ ኣብ ዝጥሕሱን ዝጀመርዎ ጄኖሳይድ ክቕጽል ኣብ ዘኽእል ተግባራትን ተጸሚዶም ይርከቡ ክብል ይገልጽ። ናይዚ ተግባር መቐጸልታ ድማ ኣካል እቲ ኣብ ትግራይ ንዝሓለፉ 5 ዓመታት ዝፈጸምዎ ጄኖሳይድ ትግራዋይ መንነት ገበን ኮይኑ ንህዝብና ብኣልማሚት ይኸስዎ ኣለዉ ውድብ ህወሓት ኣብ መልእኽቱ። እዚ ተግባር በቲ ሓደ ገጽ እቲ ማእለያ ዘይብሉ ግፍዒ እናበጽሖ ኣብ ምዕራብ ትግራይ ዝጸንሐ ህዝቢ ምኽንያት ጌርካ ንምስቓይን ጠቕሊሉ ካብ መረበቱ ክወጽእ ንምግባር እንትኾን፣ በቲ ካልእ ገጽ ድማ ነቲ ሎሚ ዶ ጽባሕ ዘላቒ ፍታሕ ይረክብ ኢሉ ዝጽበ ዘሎ ኣብ ማእኸላት መዕቆቢ ዝርከብ ህዝቢ ተስፋ ንምቑራጽ ዝግበር ዘሎ ኣረመኔያዊ ምንቅስቓስ እዩ ክብል የመላኽት። ብተወሳኺ ህወሓት ኣብ ሰሙናዊ መልእኽቱ ጎና ጎኒ እዚ ማሕበረሰብ ዓለም ብምድንጋር ኣቢልካ ድምፂ ስቓይ ህዝቢ ንምኽዋል ዝጀመርዎ ሰላሕታዊ ጄኖሳይድ ንምቕጻልን ከምቲ ስልቲ ብምሕንጻጽ ምስ ሓድሓደ ከዳዓት ተጋሩ ተዋዲዶም ኣብ ምጭብርባር ይርከቡ ክብል ገሊጹ። ህዝብና እዚ ብዋጋ ህዝቢ ትግራይ ዝግበር ዘሎ ምጭብርባር ጠጠው ይበል ዝበለ መልእኽቲ ህወሓት፣ ከም ህዝቢ እናረኣና ክንበርስ ኣይግባኣናን ይበል። ጠወርቲ እምበር ተጠወርቲ ኣይነበርናን፣ ብሕማም ጥሜትን ከይሃለቕና ውሕስናና ተሓልዩ ብህፁፅ ናብ መረበትና ክንምለስ ይግባእ ይብል ኣሎ። ስለዚ ድማ መንግስቲ ኢትዮጵያ ካብዚ ልሙድ ስልቲ ምጭብርባር ወፂኡ ዝፍፅሞ ዘሎ ሰላሕታዊ ጄኖሳይድ ጠጠው ብምባል ኣብ ምዕራብ ትግራይ ዘዋፈሮም ዕጡቓት ኣባይቲ ንብረትን ሕርሻን ህዝቢ ዞባ ምዕራብ ዝወረሱ ሰፈርትን ብህፁፅ ክወፁ ይግባእ ክብል ኣተሓሳሲቡ። ማሕበረሰብ ዓለም እውን ኣብ ህዝቢ ትግራይ ዝቐጸለ ሰላሕታዊ ጄኖሳይድ ከብቅዕ እቲ ዘላቒ ፍታሕ ብመሰረት ስምምዕ ፕሪቶርያ ሕገ መንግስታዊ ሉዓላውነት ትግራይ ውሑስ ኮይኑ ተመዛበልቲ ናብ መረበቶም እንትምለሱ ምዃኑ ኣብ ግምት ዘእተወ ጸቕጢ ክገብር ይግባእ ንብል ኢሉ ህወሓት ኣብ ሰሙናዊ መልእኽቱ። ሱዳን ኣብ ልዕሊ ኢትዮጵያውያን ተዋጋእቲ ናይ ሞት ፍርዲ ክትፈርድ ተቓሪባ ኣላ። ኢትዮጵያውያን ዝርከብዎም ልዕሊ 122 ወጻእተኛታት ኣብ ኲናት ሕድሕድ ሱዳን ንቕልጡፍ ምላሽ ሓይልታት RSF ከም ዝደገፉ ተኸሲሶም ኣለዉ። ብመሰረት ዳይሬክተር ቤት ጽሕፈት ገበናዊ ምርመራ ሱዳን ኢንቲሳር ዓብዱል ሙታር፣ እዞም ተኸሰስቲ ካብ ኢትዮጵያ፣ ኮሎምቢያ፣ ቻድን ደቡብ ሱዳንን ዝመጹ ዕጡቓት ተዋጋእቲ እዮም። እቶም ጥርጡራት ኣብ ግንባር ሰራዊት ሱዳን ይዋግኡ ከም ዝነበሩ እዩ ዝንገር። እቲ ዳይሬክተር እቶም ተኸሰስቲ ዝተመስረተሎም ክስታት ገበን ቅትለት ስለ ዝኾነ፣ ገበነኛታት ኮይኖም ክርከቡ ከለዉ ዝጽበዮም ፍርዲ ብርግጽ ናይ ሞት መቕጻዕቲ ምዃኑ ኣዊጁ። እቲ ውግእ ካብ ዝጅምር ኣትሒዙ ኣብ ሱዳን 188,405 ዝተፈላለዩ ገበናት ክስታት ቀሪቦም እዮም። ኣብቲ ኲናት ትሕቲ ዕድመ ኮይኖም ተዋጊኦም ዝነበሩ ብድምር 135 ህጻናት ናብ ስድራ ቤቶም ከም ዝተመልሱ እውን ተገሊጹ ኣሎ። በዚ ፍርዲ እዚ ብዙሓት ሰባት እቲ ኣብ መንጎ ኢትዮጵያን ሱዳንን ዘሎ ርክብ ክሳዕ ክንደይ ከጋድዶ ከም ዝኽእል ኣተሓሳሲብዎ ኣሎ። ብፍላይ ብዛዕባ ናይ ሞት መቕጻዕቲ ዝገልጽ ውሳነታት ኣቓልቦ ኣህጉራዊ ማሕበረሰብ ክስሕብ ትጽቢት ይግበረሉ። ቃልሲ ሓራ መሬት ተጨውዩ ኢለ ስለ ዝኣመንኩ ገዲፈዮ መጽየ፣ ተመስገን ዳዊት። ፖለቲካ ትግራይ ኣይጠዓመናን ኢሎም ሓይሊ ሰላም ትግራይ ብዝብል ስያመ ኣብ ዓፋርን ካልኦት ከባብታት ዝንቀሳቐሱ ዕጡቓት ኣብ ዝወደብዎ ሓይሊ ክፍሊ ሚድያ ኮይኑ ይሰርሕ ከም ዝነበረ ዝገለጸ ተመስገን፣ ፈለማ ዝሓሰብናዮ ናይ ቃልሲ ኣንፈታት ዕንቅፋት ገጢምዎ ይብል። እቲ ቃልሲ ናብ ሸቐጥ ተቐይሩ ነጋዶ በዚሖም ዝበለ ተመስገን፣ ንኡስ ወለዶ ክመርሕ ይግባእ ኢልና ዝወፀናዮ ቃልሲ ወደን ጥሩ ኢሉ ንዝገለጾ ኣካል ካብዚኣቶም ኣይፍለን ክብል ይወቅስ። ነቲ ቃልሲ ዝመርሑ ሰባት ኣብ ኣዲስ ኣበባ ዝተመሓየሸ ህይወት እናነበሩ ኣብ ኣበዓላ ዘሎ ተቓላሳይ ጠለባቱ ተኸልኪሉ ክብል ይገልጽ። ቃልሰይ ብዘይ ዕጥቂ ከካይድ መፅየ ይብል ተመስገን። ከምታ ዝወሰድክዎም ፀዊዐ ዓደምኩም ይብል ተመስገን። መንእሰይ ተመስገን ንፖለቲካ ትግራይ ክሳዕ ዝዕሪ ዘወር ኢልካ ብምጽናሕ ንምርድዳእ ዝተሓሰበ ምንቅስቓስ መንእሰይ ኣብዚ እዋን ዋላ እኳ ላዕለዎት መራሕቲ ናይቲ ምንቅስቓስ ምስ ናይ ኣዲስ ኣበባ ሰባት ብምርኻብ ድገፋት ብምርካብ ናብ ኲናት ሕድሕድ ክኣቱ ድልየት እንተሃለዎም ኣብ ትሕቲኦም ዘሎ መንእሰይ ግን ነቲ ዕላማ ከም ዘይቕበሎ ኣብሪሆም። ህዝቢ ትግራይ ነናዓርሱ ንምርፃም ብዙሓት ፓርቲታት ፖለቲካ ካብ ምፍጣር ጀሚሩ ዝረኣዩ ተግባራት ከም ዘለዉ ዝጠቐሰ ተመስገን በዞም ምኽንያታት ምብትታን ከም ዘየድሊ ኣረዲኡ። መንግስቲ ትግራይ ዘቕረቦ ፃውዒት ተቐቢሉ ምምፅኡ ዘረጋገፀ መንእሰይ ተመስገን ኣብ በረኻታት ዓፋር ዘለዉ ኣካላት ናብ ዓዶም ኣትዮም ብሰላማዊ መንገዲ ክቃለሱ ምዒዱ ኣሎ። ብኻልእ ዜና ሰራዊት ብልጽግና ትንኮያ ቀጺሉ ኣሎ። ሰራዊት ኣብይ ኣሕመድ ናብ ትግራይ ተኹሲ ጀምሩ ዝብል መምርሒ ናብ ዓፋር ምልኣኹ ተፈሊጡ። ሰራዊት ብልጽግና ኣብ ዓፋር ንዘለዉ ዕጡቓት ተጋሩ ሂዱና TDF ግደልዋቸው እዩ ዝብል ዘሎ። ኣብ መንጎ ተጋሩ ሓዊ ንምውላዕ ዘሎ ምህርፋን ዘርኢ እዩ። ብልጽግና ኣብ ዓፋር ዕጡቕ ሓይሊ ዝወደበሉ ቀንዲ ዕላማ እውን ንዕኦም ቅድሚት ኣምሪሕኻ ትግራይ ንምውራር እዩ። በዚ መንገዲ መጥቃዕቲ ንምፍጻም ተደጋጋሚ ምንቅስቓሳት ይካየድ ኣሎ። ሚኒስትር ዜና ኤርትራ ኣቶ የማነ ገብረ መስቀል ገዛኢ ሰልፊ ኢትዮጵያ ኣብ ልዕሊ ኤርትራ ዘመተ ጸለመ የካይድ ኣሎ ክብል ብትሪ ነቒፉ። እቲ ሚኒስትር ነቲ ነቐፌታ ስዒቡ ብዛዕባ ህልው ቁጠባውን ሰብኣውን ኩነታት ኢትዮጵያ ዝምልከት ሓበሬታ ኣብ ኤክስ ገጹ ኣብ ዝሃቦ ሰፊሕ መብርሂ፣ ኢትዮጵያ ኣብ ልዕሊ ምምሕዳርን ቁጠባዊ ፖሊሲታትን መንግስቲ ኤርትራ ዘቕረበቶ ነቐፌታ ፍጹም ሓሶት ምዃኑ ገሊጹ። ከም ኣገላልጻ ኣቶ የማነ፣ እዚ ናይ ምጽላም ጎስጓሳት መንግስቲ ኢትዮጵያ ንጸገማት ውሽጣዊ ጸጥታ ንምሽፋንን ነቲ ዞባ ምርግጋእ ኣብ ሓደጋ ዘእቱ ኣጀንዳ ኣፍደገ ባሕሪ ንምምኽናይን ዝዓለመ ኢሉ። ኢትዮጵያ ኣብ ዝሓለፉ ሰለስተ ዓሰርተታት ዓመታት ብጠቕላላ 84 ቢልዮን ዶላር ገንዘባዊ ሓገዝ ካብ ለገስቲ ሃገራት ትካላት እኳ እንተረኽበት፣ እታ ሃገር ኣብ ዓሚቕ ቁጠባዊ ቅልውላው ከም ዘላ እውን እቲ ሚኒስተር ወሲኹ ሓቢሩ። ኣቶ የማነ ነዚ ከም ኣብነት ከገልግል እዩ ዝበሎ፣ ኢትዮጵያ ናይ 2025 ዘጋጠማ ቁጠባውን ሰብኣውን ቅልውላው ዘርኢ ዝርዝር መረዳእታ ኣቕሪቡ ኣሎ። ኣብ መወዳእታ ዜናና፣ የማናይ ኢድ ፕረዚደንት ቻይና ዝነበረ ጀነራል ንኣመሪካ ኒውክለራዊ ምሽጥር ሸይጡ ክበሃል ተኸሲሱ ኣሎ። ብሰንኪ ድማ ኣብ ወታደራዊ መሪሕነት ቻይና ተራእዩ ዘይፈልጥ ነውጺ ኣጋጢሙ። ናይ ቀረባ መሓዛ ፕረዚደንት ሺ ጂንፒንግ ላዕለዋይ መኮንን እታ ሃገር ዝኾነ ጀነራል ዣንግ ዩዥያ ብኸቢድ ክድዓት ሃገር ይምርመር ከም ዘሎ ተገሊጹ። እቲ ጀነራል እቲ ኣዝዩ ምስጢራዊ ኒውክለር ቴክኖሎጂ ቻይና ናብ ኣመሪካ ከም ዘመሓላለፈ እዩ ተኸሲሱ ዘሎ። ኣብ ውሽጢ እቲ ሰራዊት ሽመትን ዕቤትን መዓርግን ንምሃብ ብዙሕ ገንዘብ እናተቐበለ ከም ዝነበረ ተረጋጊጹ። ካልኦት ላዕለዎት ወታደራውያን ሓለፍቲ እውን ምስቲ ጀነራል ተኣሲሮም ኣለዉ። እዚ ስጉምቲ ቻይና ምስ ሓድሽ ምምሕዳር ዶናልድ ትራምፕ ንግዳውን ጸጥታውን ድርድር ንምክያድ ኣብ እትዳለወሉ ዘላ ወሳኒ እዋን ብምዃኑ ኣብ መላእ ዓለም ኣቓልቦ ስሒቡ ኣሎ። እምበኣርከስ ክቡራት ተኸታተልቲ መደብና፣ ዜናታት እዚ ዕለት ኣብዚ ከም ቤትና። ሰሰናይ ንዓኹም። ሰላም ንዓኺ ትግራይ።